ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቤልጂማዊ ናይ ክንፊ ተጻዋታይ ሪያል ማድሪድን ቤልጁምን ኤደን ሃዛርድ ካብ ኣህጉራዊ ግጥማት ጥሮታ ወጺኡ። ኣብ 2008 ወዲ 17 ዓመት እንከሎ ንፈለማ ግዜ ማልያ ሃገራዊት ጋንታ ቤልጅም ወዲኡ ኣህጉራዊ ጸወቱ ዝፈለመ ሃዛርድ ዛጊት ብማልያ ሬድ ዴቪልስ 126 ኣህጉራዊ ግጥማት ከካየድ እንከሎ 33 ሸቶታት ድማ ኣመዝጊቡ። ሃዛርድ ካብ ኣህጉራዊ ጸወታታት ጥሮታ ክወጽእ ዝወሰነ ድሕሪ ሃገራዊት ጋንታ ቤልጅም ካብ ናይ ምድብ ግጥማት ዋንጫ ዓለም ምግላፋ እዩ። ሓደ ምዕራፍ ሎሚ ተዓጽዩ ኣሎ። ንስለ ፍቕርኹምን ዘይጸዓድ ደገፍኩምን ብጣዕሚ እየ ዘመስግን። ካብ 2008 ንደሓር ምሳኹም ኮይነ ዘሕለፍክዎ ምቁር ናይ ሓጎስ ህይወት የመስግን። ናይ ኣህጉራዊ ግጥማት ኣበርክቶይ ኣብዚ ደው ከብል እየ። ተካእቲ ወለዶ ድልዋት ኣለዉ፣ ክናፍቐኩም እየ ክብል ድማ ሃዛርድ ንደገፍትን ኣባላት ሃገራዊት ጋንታ ቤልጁምን ተፋንዩ። ሃዛርድ ኣባል ናይታ ኣብ ዋንጫ ዓለም ሩስያ 2018 ክሳብ ፍርቂ ፍጻመ ዝበጽሐት እሞ ብፈረንሳ ተሳዒራ ኣብ ናይ ደረጃ ጸወታ ንእንግሊዝ ረቲዓ ሳልሳይ ደረጃ ሒዛ ውድድራ ዝፈጸመት ሃገራዊት ጋንታ ቤልጁም እዩ። ሃዛርድ ሃገራዊት ጋንትኡ ቤልጁም ኣብ ዋንጫ ዓለም ቀጠር ኣብ ዘካየደተን ሰለስተ ናይ ምድብ ግጥማት ዝተሰለፈ ኮይኑ ሸቶ ኣብ መርበብ ኣንጻር ጋንታ የዕሪፉ ነታ ሃገራዊት ጋንታ ከድሕንዋ ካብ ዘይከኣሉ ተጻወትቲ ሓደ እዩ። ቤልጁም ኣብ ፋልማይ ናይ ምድብ ግጥማ ንካናዳ 1-0 ክትረትዓ እንከላ፣ ኣብ ካልኣይ ናይ ምድብ ግጥማ ድማ ብሞሮኮ 2-0 ተረቲዓ። ኣብ ሳልሳይ ናይ መወዳእታ ናይ ምድብ ጸወታኣ ድማ ምስ ክሮኤሽያ ብዘይ ሸቶ 0-0 ተፈላልያ፣ ኣቐዲማ ሳንጣ ጠርኒፋ ንዓዳ ተፋንያ። ኣብ 2008 ሃገራዊት ጋንታ ቤልጁም ኣንጻር ላክሰምበርግ ኣብ ዝነበራ ጸወታ ተቐይሩ ብምእታው ሻምናይ ዝነኣሰ ተጻዋታይ ቤልጁም ክኸውን ዝበቕዐ ሃዛርድ ንቤልጁም ኣብ ሰለስተ ውድድራት ዋንጫ ዓለምን ክልተ ውድድራት ዋንጫ ኤውሮጳን ዝወከለ ኮይኑ፣ ኣብ 56 ግጥማት ድማ ብመሪሕነት ሓለቓ ጋንታ መሪሕዋ። ኣሰልጣኒ ቤልጁም ሮበርት ማርቲነዝ እታ ሃገራዊት ጋንታ ካብ ምድባ ድሕሪ ምግላፋ ንእለቱ ነብሱ ካብታ ሃገራዊት ጋንታ ከም ዘግለለ ዝዝከር እዩ። ካልኦት ተጻወትቲ እታ ሃገራዊት ጋንታ እውን ንሃዛርድን ማርቲነዝን ተኸቲሎም ጫምኦም ክሰቕሉ ከም ዝኽእሉ ይጋዋሕ ኣሎ። ኣብ 2019 ካብ እንግሊዛዊት ክለብ ቸልሲ ናብ ስጳኛዊት ክለብ ሪያል ማድሪድ ብኣስታት 150 ሚልዮን ፓውንድ ዝተጸንበረ ሃዛርድ ብሰንኪ ተደጋጋሚ መስበርቲ ነቲ ኣብ ቸልሲ ሃኒጽዎ ዝነበረ ብቕዓት ኣብ ሪያል ማድሪድ ክደግሞ እኳ እንተተጸገመ፣ ክልተ ጽዋኣት ላሊጋን ሓንቲ ዋንጫ ሻምፒዮንስ ሊግን ካብ ምልዓል ግን ኣይተጸገመን። ሃዛርድ ኣብዚ ዓመተ ስፖርት ኣብ ሽዱሽተ ግጥማት ጥራይ እዩ ማልያ ሪያል ማድሪድ ወድዩ ኣብ ሜዳ ተራእዩ። ፕሬዚደንት ማሕበር ኩዕሶ እግሪ ዓለም ጂያኒ ኢንፋንቲኖ ዋንጫ ዓለም ቀጠር ኣብ ታሪኽ እቲ ውድድር እቲ ዝበለጸ ምዃኑ ገሊጹ። ናይ ምድብ ግጥማት ዋንጫ ዓለም ቀጠር ብብዝሒ ተዓዘብትን ሸፈነ ቴሌቪዥንን ክብረ ወሰን ድሕሪ ምሓዙ እዩ ኢንፋንቲኖ እቲ ዝበለጸ ውድድር ኣብ ታሪኽ ክብል ገሊጽዎ። ንኹሎም ናይ ምድብ ግጥማት ተዓዚበዮም እየ። ኣዝዮም ብሉጻት ነይሮም፣ ኣብ ታሪኽ ዋንጫ ዓለም ድማ እቲ ዝበለጸ ናይ ምድብ ግጥማት ኮይኑ እዩ ሓሊፉ። ብዝሒ ተዓዘብቲ እውን ካብቲ ኣገራሚ ነገር ነይሩ። ብገምጋም 51 ሽሕ ተዓዘብቲ ኣብ ስታድየም ኮይኖም ተኸታቲሎሞ። ካብዚ ብተወሳኺ ብደረጃ ዓለም እውን 2 ቢልዮን ተኸታተልቲ ኣለውና። ኣብ ጎደናታት ከተማ ዶሓ እውን ልዕሊ 2 ሚልዮንን ፈረቓን ህዝቢ እዩ ዝከታተለና ክብል ኢንፋንቲኖ ገሊጹ። ኣብ ታሪኽ ዋንጫ ዓለም ቀጠር ንፈለማ ግዜ ኣብ ግጥማት ኣውዲቕካ ምሕላፍ ካብ ኩለን ኣህጉራት ዝመጻ ሃገራውያን ጋንታታት ተሳቲፈን። ሰለስተ ኤስያውያን ሃገራት ንፈለማ ግዜ ናብ ኣውዲቕካ ምሕላፍ ክሰግራ እንከለዋ፣ ክልተ ሃገራት ኣፍሪቃ ድማ ኣብ ታሪኽ እቲ ውድድር ንኻልኣይ ግዜአን ናብዚ መድረኽ ሰጊረን። ካብ ሕጂ ንደሓር ዓባይ ንእሽተይን ዝበሃላ ጋንታታት የለዋን። እቲ ፍልልይ ኣዝዩ ጸቢብ እዩ ዘሎ። ኣብ ታሪኽ ንፈለማ ግዜ ካብ ኩለን ኣህጉራት ዝመጻ ጋንታታት ኣብ ግጥማት ኣውዲቕካ ምሕላፍ በጺሐን። እዚ ድማ ኩዕሶ እግሪ ዓለም ለኻዊ ይኸውን ከም ዘሎ ዘርኢ ኣብነት እዩ። ርግጸኛ እየ ብደረጃ ዓለም ከባቢ 5 ቢልዮን ተዓዛቢ ክህልወና እዩ ክብል ኢንፋንቲኖ ወሲኹ ገሊጹ። ሓለቓ ሃገራዊት ጋንታ ፖርቱጋል ክርስቲያኖ ሮናልዶ ምስ ተቐየርቲ ናይታ ሃገራዊት ጋንታ ልምምድ ከም ዘየካየደ ተገሊጹ። ሃገራዊት ጋንታ ፖርቱጋል ኣንጻር ስዊዘርላንድ ገጢማ 6-1 ኣብ ዝተዓወተትሉ ግጥም ኣውዲቕካ ምሕላፍ ኣሰልጣኒ ፈርናንዶ ሳንቶስ ንተዓዋቲ ሓሙሽተ ግዜ ሽልማት ባሎን ዲኦር ሮናልዶ ኣብ ወንበር ተቐየርቲ ኣቐሚጡ ጸወቱ ከም ዝጀመረ ዝፍለጥ እዩ። ሮናልዶ ድማ ብተግባራት ሳንቶስ ተቖጢዑ ካብቲ ልምምድ ተሪፉ ክኸውን ከም ዝኽእል ናይ ብዙሓት ግምት እዩ። ፖርቱጋል ንስዊዘርላንድ ድሕሪ ምርትዓ ኣሰልጣኒ ፈርናንዶ ሳንቶስ ነቶም ኣብ ወንበር ተቐየርቲ ዝነበሩ ኣባላት ናይታ ሃገራዊት ጋንታ ኣብ ቦታ ልምምድ ክርከቡ ኣዚዙ ነይሩ። ሮናልዶ ግን ንትእዛዝ ሳንቶስ ዕሽሽ ብምባል ኣብቲ ናይ ልምምድ ቦታ ከም ዘይተረኽበ እዩ ኣብ ዓይኒ ካሜራ ኣትዩ። እቶም ምስ ቀዳሞት ተሰለፍቲ ናብ ሜዳ ወሪዶም ኣንጸባራቒ ውጽኢትን ዓወትን ዘመዝገቡ ተጻወትቲ ኣብ ጂምናዝዮም ዝተወሰነ ስራሓት ከካይዱ እንከለዉ ሮናልዶ ምስኦም ከም ዝነበረ እዩ ተገሊጹ። ካብ ናይ ፖርቱጋል መለማመዲ ማእከል ዝለሓኾ ዜና ከም ዝሕብሮ፣ ሮናልዶ ብውሳነ ኣሰልጣኒ ሳንቶስ ዕጉብ ከም ዘይኮነን ብሓፈሻ ሕጉስ ከም ዘየለን እዩ ዝግለጽ ዘሎ። እቲ ኣገራሚ ዜና ድማ ሮናልዶ ኣብ ቦታ ልምምድ ብዘይምርካብ እዩ። ኣብ ግጥም ኣንጻር ስዊዘርላንድ ኣሰልጣኒ ፖርቱጋል ፈርናንዶ ሳንቶስ ን31 ተኸታተልቲ ምስላፍ ሮናልዶ ኣብ ወንበር ተቐየርቲ ኮፍ ኣቢሉ መግትኢ ከም ዝገበረሉ ዝዝከር እዩ። ሮናልዶ ድሕሪ 2008 ንፈለማ ግዜ እዩ ኣብ ግጥም ኣንጻር ስዊዘርላንድ ተቐይሩ ንሜዳ ወሪዱ። ካብቲ ዘገርም ነገር ኣብ 2008 ናይ መወዳእታ ሮናልዶ ተቐይሩ ዝኣተወላ ጸወታ እውን ኣንጻር ስዊዘርላንድ ዝነበረት ግጥም እያ። ኣጥቃዒ ሃገራዊት ጋንታ ፈረንሳ ኦሊቬር ጅሩድ ዝመጽእ ቀዳም ኣንጻር እንግሊዝ ጸወታ እናተጸበዮም ካብ ወዲ ጋንቱ ኬላን ምባፐ ጌና ዘይወጸ ብቕዓት ከም ዘሎ ብምግላጽ ብዙሓት ወገናት ናብ እንግሊዝ ዝቐንዐ መጠንቀቕታ እዩ ተባሂሉ። ንሱ ምሳይ ካብ ዝጻወቱ ኬላን እቲ ዝበለጸ እዩ። ድንቂ እዩ። ካብ ምጅማር እዚ ውድድር ኣገዳሲ ተጻዋታይና እዩ ነይሩ። ክሳብ ሕጂ ግና እቲ ዝበለጸ ብቕዓቱ ኣየርኣየናን። ተስፋ ይገብር ኣብ ቀረባ ግዜ ክንሪኦ። ክብረ ወሰናት ድማ ብኡ ክስበር ምዃኑ ይፈልጥ ኢሉ። ሽኮ ኣጥቃዓይ ምባፐ ዛጊት ኣብ ኣርባዕተ ግጥማት ሓሙሽተ ሸቶ ብምምዝጋብ መራሒ ክህልው እንከሎ ክልተ ኳዕሳሱ ድማ ከሽኑ ኣሎ። ዝመጽእ ቀዳም ድማ ኣንጻር ተጻወትቲ እንግሊዝ ክፋጠጥ እዩ። ዝተፈላለያ ማዕከናት ዜና ከኣ ብኣግኡ እንግሊዝ ንምባፐ ብኸመይ ደው ተብሎ ዝብል ባዕላዊ ትንታነ ኣብ ምሃብ ይርከባ። ኣቐዲሙ እውን ፖላንድ ኣንጻር ፈረንሳ ኣብ ዘካየደቶ ጸወታ ንምባፐ ክሕዝ ዝተመደበ ናይ የማን ተኸላኸላይ ካሽ ንምባፐ ድሕሪ ምድናቕ ክሳብ ሕጂ እቲ ዝኸበደ ተጻዋታይ ዝተፋለምክዎ እዩ። እንተኾነ ኣንጻር እንግሊዝ ዝያዳይ ተመክሮ ዘለዎ ተጻዋታይ ካይል ዎከር ኣሎ። ዝኾነ ነገር ዝነግሮ እኳ ዘድሊ እንተዘይኮነ ከም ዝመስለኒ ግን ዎከር ናይ እንግሊዝ ዝበለጸ ናይ የማን ተኸላኸላይ እዩ። ማዕረ ምባፐ ክጎይ ክኽእል እዩ። ስለዚ ነዚ ተጻዋታይ ደው ዘብል እንተሃልዩ ዎከር ክኸውን ኣለዎ ክብል ካሽ ተዛሪቡ። ወኪል ሞሮካዊ ኣከፋፋሊ ሶፊያን ኣምራባት ዝኾነ ሞሓመድ ሲኖህ ብዙሓት ክለባት እንግሊዝ ብምድዋል ነዚ ተጻዋታይ ከፍርሞ ከም ዝደልያ ሓቢሩ። ሰሉስ ምሸት ሃገሩ ሞሮኮ ኣብ ልዕሊ ስጳኛ ብፍጹም ቅላዕ ክትዕወት ልዑል ተራ ዝተጻወተ ኣምራባት ብኣሰልጣኒ ስጳኛ ሉዊስ ኤንሪከ ከይተረፈ ተሞጊሱ እዩ። ወኪሉ ድማ ብልክዕ ብዙሕ ደወል ተቐቢለ እየ። ዓለም ምልእቲ እቲ ዝበለጸ ኣሳሪ ኣከፋፋሊ ምዃኑ ርእያቶ ኣላ። ኣብዚ እዋን ግና ኣተኩርኡ ኣብ ዋንጫ ዓለም እዩ ዘሎ ክብል ተዛሪቡ። እዚ ወዲ 26 ዓመት ኣከፋፋሊ ኣብ 2020 ብ20 ሚልዮን ፓውንድ ናብ ፊዮረንቲና ተጸንቢሩ። ሊቨርፑል ሓንቲ ካብዘን ክለባት ምዃና ድማ ይግለጽ። ዩክሬናዊት ክለብ ሻክታር ዶነትስክ መተካእታ ሚካኤሎ ሙድሪክ ዝኾነ ተጻዋታይ ሃሰው ትብል ምህላዋ ስዒቡ፣ ሃዛኒቱ ኣርሰናል ንምውናኑ ልዑል ተስፋ የሕዲራ ከም ዘላ ተጋዊሑ። ኣርሰናል ካብ ዝሓለፈ ክረምቲ ኣትሒዛ ንሙድሪክ ንምፍራም ጻዕርታት ተካይድ እኳ እንተጸንሐ፣ ዛጊት ግን ምስ ተጻዋታይ ስማ ካብ ምትሓዝ ሓሊፉ ዛጊት ዘርኣያቶ ምዕባለ የለን። ብመሰረት መርበብ ሓበሬታ ዘ ኤክስፕረስ፣ ሻክታር ንኣጥቃዓይ ፓልሜራስ ኬቨን ናብ መሰርዓ ንምጽንባር ወግዓዊ ሕቶ ኣቕሪባትሉ ኣላ ክትብል ንሕትመት በቒዓ። ምስጋር ኬቨን ናብ ሻክታር ክውን እንተኾይኑ፣ መራሒት መድረኽ ፕሪምየር ሊግ እንግሊዝ ኣርሰናል ንሙድሪክ ንምፍራም እትገብሮ ዘላ መስርሕ ዘቀላጥፍ ምዃኑ ክኢላታት ናይቲ ዓውዲ ይሕብሩ። ዝሓለፈ ዓመተ ስፖርት መሳጢ ምንቅስቓስ ዘርኣየ ሙድሪክ ኣብ 18 ግጥማት ክለቡ ተሰሊፉ 10 ሸቶን ሸሞንተ ቀረብን ገይሩ እዩ። ኣቐዲማ መሸጢ ዋግኡ ናብ 87 ሚልዮን ፓውንድ ክብ ኣቢላቶ ዝነበረት ክለቡ ሻክታር ኣብዚ እዋን ናብ 40 ሚልዮን ፓውንድ ኣውሪዳቶ ምህላዋ ድማ እቲ ካልእ ነቲ ምስጋር ሙድሪክ ናብ ኣርሰናል ዘራጉድ ዜና እዩ። ሪያል ማድሪድ ብብርክት ዝበላ ክለባት ኤውሮጳ ንዝደን ዘሎ ወዲ 16 ዓመት ኣጥቃዓይ ብራዚላዊት ክለብ ፓልሜራስ ኤንድሪክ ንምፍራም እትገብሮ ዘላ ቃልሲ ኣብ ምዝዛም ናይዚ ዓመተ ስፖርት ኣብ መዕለቢኡ ከተብጽሖ ከም እትኽእል ይግለጽ ኣሎ። ይኹን እምበር ብመሰረት ሕጊ ብራዚል ኤንድሪክ ክሳብ 18 ዓመቱ ዝምልእ ካብ ብራዚል ምንቕ ከም ዘይብል ዝሕብር እዩ። እዚ ተሪር ሕጊ ግን ንኤውሮጳውያን ክለባት ካብ ምኩሕኳሕ ማዕጾ ስድራ ቤት ኤንድሪክ ኣይዓገተንን። ተኣማኒ ኢጣልያዊ ጋዜጠኛ ፋብሪዚዮ ሮማኖ ኣብ ዝዘርግሖ ዜና፣ ንሪያል ማድሪድ ንኤንድሪክ ክሳብ መዛዘም ናይዚ ዓመት ኣብ ዘሎ ግዜ ናብ መሰርዓ ንምጽንባር ምስ ተጻዋታይን ክለቡን ኣብ ጣውላ ትዛተ ከም ዘላ ሓቢሩ። ሪያል ማድሪድ ነቲ 60 ሚልዮን ኤውሮ ተተሚኑ ዘሎ ኣጥቃዓይ ንምፍራም ኣብ እትገብሮ ዘላ ቃልሲ ካብ ክለባት ቸልሲን ፒኤስጂን ዝኣመሰላ ኤውሮጳውያን ክለባት ተጻብኦታት ይገጥማ ከም ዘሎ እዩ ዝንገር። እዘን ክለባት ኣቐዲመን ነቲ ወልዶ መንእሰይ ንምፍራም ድሌታተን ክገልጻ ዝጸንሓ እየን። ኣብዚ ዓመተ ስፖርት ናብ ዓባይ ጋንታ ፓልሜራስ ዝሰገረ ኤንድሪክ ኣብ ሸውዓተ ግጥማት እታ ጋንታ ክስለፍ እንከሎ ሰለስተ ሸቶታት ኣመዝጊቡ፣ ሓንቲ ድማ ንሸቶ ቀረብ ገይሩ። ምስታ ጋንታ ብምዃን ድማ ሻምፒዮን ሴሪኣ ብራዚል ኮይኑ። ማልያ ሃገራዊት ጋንታ ብራዚል ትሕቲ 17 ዓመት ለቢሱ ኣብ ዘካየዶ ኣርባዕተ ግጥማት ሓሙሽተ ሸቶ ከመዝግብ እንከሎ፣ ምስ ናይ ትሕቲ 20 ዓመት ድማ ኣብ ሸውዓተ ግጥማት ሽዱሽተ ሸቶታት ኣመዝጊቡ። ማንቸስተር ዩናይትድ ንሓላው ልዳት ኣትሌቲኮ ማድሪድ ያን ኦብላንክ ከም መተካእታ ዴቪድ ዲሃ ንምግባሩ ከም ቀዳማይ ዕላማ ገይራ ሓጽያቶ ከም ዘላ ተገሊጹ። ኣብ ማንቸስተር ዩናይትድ ዝኣሰሮ ውዕል ዝመጽእ ክረምቲ ዘብቅዕ ዲሃያ፣ ዋላ እኳ ምስታ ጋንታ ውዕሉ ናይ ምሕዳስ ስምምዕ እንተሃለዎ፣ እታ ጋንታ ግን መተካእቱ ዝኸውን ሓላው ልዳት ሃሰው ኣብ ምባል ተጸሚዳ ከም ዘላ ምስታ ጋንታ ቅርበት ዘለዎም ወገናት ዝሕብሩ። ፊችደ ዝተባህለት ማዕከን ዜና ከም ዝሓበረቶ፣ ማንቸስተር ዩናይትድ ንብርክት ዝበለ ሳምንታት መተካእታ ዲሃያ ዝኾነ ሓላው ረዳት ሃሰው ኣብ ምባል ከም ዘሕለፈቶ ብምግላጽ፣ ንሓላው ረዳት ኣትሌቲኮ ማድሪድ ኦብላንክ ድማ ብሕጹይነት ረቑሓቶ ከም ዘላ ገሊጻ። ካብ ኦብላንክ ብተወሳኺ ሓላው ረዳት ቤኔፊካ ኦዲሲያስ ቭላዶቺሞስ፣ ሓላው ረዳት ፖርቶ ዲያጎ ኮስታን ሓላው ረዳት ቦሩስያ ዶርትመንድ ያን ሶመርን ካብ ኦብላንክ ቀጺሎም ንዲሃያ ንምትካእ ኣብ ዝርዝር ሕጹያት ሰፊሮም ዘለዉ ሓላው ረዳት እዮም። ዲሃያ ኣብ ዝሓለፈ 11 ዓመታት ማልያ ዩናይትድ ወድዩ 500 ግጥማት ከካይድ እንከሎ፣ 174 ግጥማት ረዳቱ ሓልዩ ክወጽእ ኣብ ርእሲ ምኽኣሉ፣ ከም ዋንጫ ፕሪምየር ሊግ፣ FA ካፕን ሊግ ካፕን ዝኣመሰሉ ክብርታት ድማ ተጎናጺፉ። ካብዚ ብተወሳኺ ዲሃያ ካብ 2014 ክሳብ 2018 ኣብ ዝነበረ ተኸታተልቲ ኣርባዕተ ዓመታት ኣባል ዝበለጸት ጋንታ ፕሪምየር ሊግ እንግሊዝ ብምዃን ተሓርዩ ምንባሩ ዝዝከር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።